سلام كما يعلكم خبركم تقاطعتين لومي سوني 16 حدار فرق معلتن فرقان استدالو زيناتات وشتن وطان حيزنا لكم قريبنا لنا بيتروس منكسي أرست زينا مدب مقرب وطن معقاب كسنة مزخاخر غريبون عب لمعات مسنو مزوتار عبيتات كلتي وطيتاوي مخانو أبنتاو حارستا قريتون ببكابي زكايد غوسغاسات عنا بمحاسبة عنا حبرتسب عبي استواصو يقبرالو أبي أمريكا لبعي كوفيد 19 بأسكا في نهاري زايد كم زلة تقليتون منغستي موروكو كاب مريتون أبي قربيت هاجر موريتانيا زوسد ترقيان مخفت متقعت كايدو 15 هاجرات إيسيا باسيفيكن بدرجة عالم زعبي كتباو منتخب كمسرتا أب استفرالي كوابيتات هاجرنا ببعمتو زتكبر مدبات مقرب وطيتاو نخخون أقدمون معقاب وطن كدالولون عدتات على فنة وسيدن بقبوك كتاتلون يرينا زتوكستم وهاب تريتو صويم أبزح في 10 عامات أستات بوفر لمعات تمهرو كمون بكم سرحتنياتات تكالات منغستن والقربتن مليونات فلسطات أقرب كم تتخله انتقونا قن نايعقاب وطن وطيلو تزدل مكتتالن حلوان سلازي تقبرلو تزدقى مستعلامان رأين زسانة كم زي كونه تم وهاب تريتو قليتهم بسنك زي مهلاو ورطوطنا معقاب وطنن قبو مكتتالن فقر مريتن مكالخال استتخله مبوكلاو أقراب نزبيتاو صعاتن مسفاح رشاتاتن كقرات كتمان ممعراك استتخله دما بطريت كبلاع مرأي لمدنا خونا ممتو تقيسهم دما نبرتن زملكوتم أكالاتن أب عقاب أقراب عتوبنت كاريو تحساسيبهم حرم حزاتي عب عقابن مسسانن هابت قرب نزلو عبركتو زتقسو مويان بوغنم عب رأسي موحاسك قلب انساتات كتباو ربحاتاتون سلازلو بب كبابيو كدفعلو يزخاخرون أب لمعت مصنع مزوتار عبيتي ناي فرق أتكلتي وطيتاو مخانو أب حوسي كتما هاي كوتا زنطف أبنتاو حرستا قليتون أكال مبراتون زدالو زيناو تصاب دانايت قبر هيوات كتقربايا أب لمعت مصنع مزوتار عبيتي أقرا وطيتاو مخانو قابش 1998 أب قما قمربا قراشا حوسي كتما هاي كوتا زنطف زلو أبنتاو حرستاي كأشي تخلا نقدا قليتون عبيت نيات كلتي فرتات ببزح ملكعيتات وصيتاو يزبلك اشنقده عملتي نافرخا كتسرحو سلازكال المعتي اقالبوك قبرلو ازخاخيرهم خلي اسالته ازغين حجنا ناي كباب 10 عامت زياده حليف لازمالي نابري ما حاشيت نفسي مريحس نتاغراتين مرحله مالتي حجي كم انت تقالكاني كاب زنقربت مالتي كاب زنقربت حجي بزو خونه سب نزي قربزي كنختخلو سب نخمعبلو سب نخحزو سبسي تي مسنو خقبر يدبلسي بتاعم ولا يناس خمسة خقبر كم دلو أوسناسن روباتا زكايد نطفتات لمعات أب عبيتي أقرام مزخون فقرة مريس لزكالا خلن كتسالنت أوتو سلازرقاقصن بمخانو درب ربحا كم زلوه بقبر كم زرقاقص أتغيسو دما المعتنايت كبابي أسرو كسعبو تقويعوم زاجيت أبوسن مريت أرانشي لمين زيتون كالوت فراتاتن زد قالن لعل 300 أقرب كم زل معن أب درجة فرا كم زبط حنز قالت زقش تخله قنتي أب عبيت أقرباتو كيلو زقبرو وفري أب لمعت حملتون كم زنتف زدما علتاوت ألبات سدرابيتون كبابيون بمملأ من نبابرو كم زلوات أرقاقيزوم حلفي بيت صفات مينيستر حرشا من زوبا هايكوتا أتو يناس يوسف أبزهب حبريتا أبنتاو حارستايك أشتغل نجدا بزكايدو أبسنا فلت أزتا مركوسا أسر عرحا زيتا فلالي عينتات أتكلتي بمتقتتاو بمدغالن بمبزحن ون فلوت مخانو بمقلاز مسكيلاتات حرشانا تمخرس لزنتف أبنت وزيتاو عيو كوينو كمزلو أرديوم أبويك أشتغل نجدا أبنتاوي حارستاي نايز خبابينا أيو السطرح كيكونه ولا تمرامري نايت حرشاوني خاخت بلو تخيل أبزي بزح فتنات ننوح عمت بزح فتنات زكاة حرستايو نحنا من مينستر حرشا حدشتي زمس زخونه زرقي يكون تخلي يكون مجمريا نفتنا له بوتا أزي انتبالكو بحسوا يكونني ونياتهم استفل على عينة زرعتين فرتاتين أبزي نفتنا له وصيته خاء حرستوت كمان عبز مسيم زم حرلو موديل حرستاي نايز خبابينا ايو اذا مريت زي روبا انديرا روبا ما اخر روبا غراشا كو انيرا جن
እዚ ቋሚ ተኽሊ ብምትካል ዓዊር ብምትካል ጋቢዮን ገይሩ እምኒ ገይሩ ብምዕጻው ናብ ግራት ቀይርዋ ቶታሊ ናብ ግራት ቀይርዋ ሩኡይ ዝኾነ መርኣያ ኣሎ ማለት እዩ ብቐሺ ተኽለ ነገደ ዝለምዐ ኣብ ፍረታት ዘተኮረ ሕርሻ ኣብ ዞባ ጋሽ ባርካ ብዝለዓለ ደረጃ ክድፋኣሉ ሓረስቶት ድማ ነዚ ኣብነታዊ ስራሕ ክስዕብዎ ኣቶ ዮናስ ብተወሳኺ ተላብዩ ንኩሉ ዘጣመረ ስራሕ ይሰርሕ ከምቲ ትሪእዮ ዘለኹም ቋሚ ተኽሊ ኣራንሺ ሌሙን ዘይቱን ፓፓዮ ቡን ብዙሕ ዓይነት ፈተነታት እዩ ዝገብር እዚ ከዓ እቶም ካልኦት ሓረስቶት ኣብዚ መፅኦም ተማሂሮም ከምቲ ናቱ ክሰርሑ ኢና ንሕና እንተኣሽሙ ዘለና ምክንያቱም መብዛሕትኡ ኣብዚ ከባቢ ዘለዉ ሓረስቶት ዳርጋ ሱሳ ዝኾኑ ሓረስቶት ኣብ መስማዊ ሕርሻ ዝነጥፉ ኣለው እዞም ሱሳ ሓረስቶት ትርኢ ከለኻ ብቋሚ ተኽሊ ዘሪኡ ዝኸይድ ሓረስታይ የብልናን ገለገለ ውሕዳት እንተጀመሩ እኳ ከም ኣቦ ቆሺ ገይሮም ግን ዝሓዝዎ ኣይኮነን እቲ መደብ ማለት እዩ ንግዝያዊ ዝኸውን ሽጉርቲ ኮሚደረ ጉዕ ጥራሕ እዮም ክዘርኡ ዝደልዩ እዚ ግዜ ስለ ዝወስድ ፍርያቱ ድሕሪ 4 ዓመት 5 ዓመት ዝሕፈስ ስለ ዝኾነ እቲ ናይ ግዝያዊ ጥቕሚ ዝረኽብሉ ወይ ከዓ ክሳራታቶም ወፃኢታቶም ዝሽፍነሎም ዓይነት ዘራእቲ ጥራሕ ናይ ምጥቃም ባህሪ እዩ ዘሎ እዚ ከዓ ጌጋ እዩ ንሕና ከም ሚኒስትር ሕርሻ ንመክር እንታይ እዩ እዚ ቋሚ ተኽሊ ቀጻልነት ዘለዎ ፍርያት ዘለዎ ንክሊማዊ ለውጢ ዓብይ ሓገዝ ዝገብር ንፍግረ መሬት ዝከላኸል ከም በዓል ኣራንሺ ሌሙን ማንጋ ዝመሰለ ተኽልታት ኢኻ ተኺልካ ነቲ ቦታ ናብቲ ንቡር ቦትኡ ክትመልሶ ዘለካ እምበር ንዕኡ ቀንጢጥካ ልዒልካ ጥራሕ ዝባኑ ኣትሪፍካ ብኮሚደረን ብሽጉርትን ጥራሕ ትጥቀም እንድሕር ኮንካ ኣብዚ ቀረባ ዓመታት ዘጋጥም ዝነበረ ናይ ውሕጅ ፀገም ክንደይ ሓረስቶት እዮም ኣብ ኪሳራ ኣትዮም እዚ ከዓ እንታይ እዩ እቲ ፍግረ መሬት ኣቃሊዕናዮ ስለ ዘለና ቆጥቂጥና በዓልና ኣቃሊዕናዮ ስለ ዘለና ብድሕሪኡ ዝገበርናሉ ምክልኻሉን ስለ ዘየለ ንውሕጅ ንቃልዓ ማለት እዩ ኣብ መላእ ሃገር በብከባቢ ዝተዋደዳ ትካላት ጥዕና ኣብ ርእሲ ዝህቦ ኣገልግሎት ንቕሓትን ኣፍልጦን ንምብራኽ ዘካየደው ጎስጓሳት ኣብ ምውሓዝ ጥዕና ሕብረተሰብ ዓብዪ ኣስተዋፅኦ ይገብር ኣሎ بمسارات ጸብጻባት ሚኒስትር ጥዕና እቲ ብሞያውያን ዝውሃብ ኣብ ኣገዳስነት ክታበት መሰረታዊ ክንክን ቅድመ ድሕረን ሕርሲ ከም ዝመርሖ ከባቢያዊ ፅሬት ምቁፅጻር ተመሓላለፍትን ዘይተመሓላለፍትን ሕማማት ክትትል ኣደን ህፃንን ኣገልግሎት ሕርሲ ውሁድ ፍወሳ ህፃናት ከምኡን ምክልኻል ለበዳዊ ሕማማት ዘተኮረ ኣስተምህሮታት ውፅኢታውነቱ ምስ ግዜ እናጎልሐ ከም ዝመፀ እዩ ዝግለጽ እዚ ምስቲ ክሳብ ርሑቕ ከባቢታት ኣብ ቀረብ መድሃኒት እናውቲ ሕክምና ዓቕሚ ሰብን ምምላእ ኣገልግሎታትን ዝግበር ዘሎ ወፍሪ ተደሚሩ ብቕዓት ጥዕናዊ ኣገልግሎት ክብ ምባል ጥዕና ሕብረተሰብ ኣብ ምውሓስ ዝምስገን ኣስተዋፅኦ ይገብር ከም ዘሎ ድማ ኪላታት ጥዕና ይሕብሩ ኣብ ኩሉ መድያት ጥዕና ተመዝጊቦም ዘለዉ ጭቡጣት ዓወታት ሳላ ንጡፍ ተሳትፎ ሕብረተሰብን መሻርክትን ምዃኖም ዝሕብር ሚኒስትር ጥዕና ዓቕሚ ሰቡ ብምሕያልን መሰረታዊ ናውቲ ሕክምናን መድሃኒትን ብምውዳድን ከካይዶ ብዝፀንሐ ፃዕሪ ኣብ ምንካይ መጠን ሞት ኣዴታትን ህፃናትን ከምኡን ምክልኻል ተመሓላለፍቲ ሕማማት ዝምስገን ገስጋስ ተረጋጊፁ ከም ዘሎ ንዝበረኸ ውፅኢት ድማ ብዕቱብ ይስራሕ ከም ዘሎ እዩ ዝገልጽ እዚ ከምዚ ኢሉ እንከሎ ነፍሰ ፀራት ኣብ ትካላት ጥዕና ንኸሓርሳ ምትባዕ ክግበር መፀበዪ ነፍሰ ፀራት ኣብ ምንካይ መጠን ሞት ኣደን ዕሸልን ልዑል ኣበርክቶ ስለ ዘለዎ ብዝለዓለ ክድፈኣሉ ምምልማል ወከልቲ ጥዕና ዓዲ ድማ ክድፈኣሉ ኪላታት ጥዕና የዘኻኽሩ ሚኒስትር ሕርሻ ጥዕና ጥሪት ተዋሒሱ ዝህቦ ምህርቲ ንኽስስን ብስርዑ ብዘካይዶ ዘሎ መደባት ክታበት እንስሳታትን ዝህቦ ካልእ ኣገልግሎት ሕክምናን ተርእዮ ሕማማት እንስሳታት ከም ዝነከየ ተሓቢሩ በዚ ዓመት መጻኢ ማይታ ሽሓት ጥሪት ዝሽፍን መደባት ክታበትን ካልእ ኣገልግሎት ጥዕናን ኣብ ርእሲ እቲ ሕማማትን ባልዓትን ብምክልኻልን ብምፍዋስን ጥዕና ጥሪት ኣብ ምሕላው ዘለዎ ግደ ካብ እንስሳታት ናብ ሰብ ዝመሓላልፉ ሕማማት ኣብ ምክልኻል እውን ልዑል ተራ ከም ዝፃወት ሙያውያን ይሕብሩ ስግረ ደባዊ ሕማማት ንምክልኻል እውን ዕቱብ ምክትታል ከም ዝግበር ክፍለጥ እንከሎ ዘይተኸትባ ጥሪት ከይተርፋ ሓረስቶት ንጥሪቶም ኣብ ግቡእ ግዜን ከኽትብዎንን ዝጥርጥሮ ምልክታት ሕማም ምስ ዝርዩን ዝምልከቶም ኣካል ብኣጋ ክሕብሩን ምምሕዳራት ከባብን ንኡስ ዞባታትን ድማ ምትሕባሮም ክዕዙ እቶም ሞያውያን ይዘኻኽሩ ብዝካየድ ዘሎ ቀጻሊ ፃዕርን ኣብ ሓረስቶት ተጠሪ ዘሎ ንቕሓትን ኣብ ጥዕና ጥሪት ዘሰክፍ ስጋት ከም ዘየለዩ ድማ ዝሕበር زي خبركم تخطيط الصعب أقرأ وزيناتي
ኣብ ሕብራት መንግስታት ኣሜሪካ ጠቕላላ ቁጥሪ ብኮሮና ቫይረስ ዝተለኽፉ ኣብ ውሽጢ 8 መዓልታት ካብ 10 ሚልዮን ናብ 11 ሚልዮን ክምባሉ ንሓደገኛነት ናይቲ ለብዒ ዘነፅር ምዃኑ ተሓቢሩ እቲ መልከፍቲ ካብ 9 ሚልዮን ናብ 10 ሚልዮን ክበፅሕ 10 መዓልታት ካብ 8 ሚልዮን ናብ 9 ሚልዮን ክበፅሕ ድማ 16 መዓልታት ከም ዝወሰደሉ እዮም ጸብጻባት ጥዕና ዝሕብሩ ኣብታ ሃገር ንዝሓለፈ 7 መዓልታት ብገምጋም ዕለታዊ 144,000 ሓድሽ መልከፍትን ልዕሊ 1,100 ሞትን ከም ዝምዝገብ ዝሕብሩ ቶም ጸብጻባት ጠቕላላ ቁጥሪ ዝተለኽፉ ልዕሊ 11.3 ሚልዮን ናይ ዝሞቱ ድማ ኣስታት 252,000 ከም ዘሎ ይገልጹ ቁጥሪ ብጽኑዕ ሓሚሞም ኣብ ትካላት ጥዕና ዝተዓቕቡ እውን ብኣሰካፊ ናሃሪ ዛይድ ከም ዘሎ ይዝጥቀስ ልዕሊ 20 ሚእታዊት ካብቲ ብዓለም ደረጃ ልዕሊ 54.8 ሚልዮን በፂሑ ዘሎ ጠቕላላ ቁጥሪ ዝተለኽፉ ከምኡውን ኣስታት 19 ሚእታዊት ካብቲ 1.32 ሚልዮን ቁጥሪ ሞት ኣብ ሕብራት መንግስታት ኣሜሪካ ምዃኑ እዩ ዝሕበር ግንባር ሓርነት ፖሊሳርዮ ን30 ዓመታት ኣብ መንጎ መንግስቲ ሞሮኮን ጸኒሐ ስምምዕ ምቁራት ተኽሲ ከም ዘፍረሶ ትማል 15 ሕዳር ብወግዕ ድሕሪ ምግላጹ ጸጥታዊ ኩነታት ምዕራባዊ ሰሃራ ከይንቆልቁል ተሰጊዩ ከም ዘሎ ተሓቢሩ ንግስነት ሞሮኮ ምስ ጎረቤት ሃገር ማውሪታንያ ንዘራኽብ ቀንዲ መስመር ጽርግያ ክፉት ንምግባር ዝዓለመ ወተሃደራዊ ወፍሪ ከካይድ ከም ዝጀመረ ብምኽሳስ እዩ ግንባር ሓርነት ፖሊሳርዮ ምፍራስ ናይቲ ስምምዕ ኣውጁ ዘሎ መንግስቲ ሞሮኮ ኣብቲ ምስ ማውሪታንያ ዘራኽብ መስመር ዝካየድ ናይ ምዕጋት ተሽከርከርትን ንግዳዊ ንጥፈታትን ስጉምትታት ንምቁጻይ ነቲ ስርሒት ከም ዘበገሰ እዩ ብ14 ሕዳር ኣፍሊጡ ጎረባብቲ ሃገራት ኣልጀርያን ማውሪታንያን ክልቲኦም ወገናት ተጻባኢ ስጉምትታት ካብ ምውሳድ ክሕየቡን ፍልያቶም ብሰላማዊ መንገዲ ክፈትሑን ይጽውዓ ኣለዋ 15 ሃገራት ኤስያን ኤስያ ፓሲፊክን ብደረጃ ዓለም ዝዓበየ ምዃኑ ዝተገልጸ ቁጠባዊ ምትእኻብ ክምስርታት ተሰማሚዐን እቲ ቁጠባዊ ምትእኻብ ን10 ኣባላት ሃገራት ደቡባዊ ምብራቕ ኤስያ ማለት ኣስያን ከምኡውን ንቻይና ጃፓን ደቡብ ኮርያ ኣውስትራልያን ኒውዚላንድን ዝሓቁፍ እዩ እቲ ቁጠባዊ ስምምዕ ኣብ ቀረባ መጻኢ ተግባራዊ ከም ዝኸውን ዝሓበሩ መራሕቲ ናይተን ሃገራት ኣባላት ብውሕድ መጠን ታሪፍ ንግዳዊ ንጥፈታት ከካይዳ ዘፍቅድ ምዃኑ ኣረድዮም እቲ ምትእኻብ ተግባራዊ ክኸውን ምስ ጀመረ ብውሕዱ 30 ሚእታዊት ካብ ቁጠባ ዓለም ክሽፍንን ልዕሊ 2.2 ቢልዮን ተረባሕቲ ክህልዎን ትጽቢት ይግበር እዚ ከምዚ ኢሉ እንከሎ እቲ ቁጠባዊ ምትእኻብ ንኣባል ሃገራት ብሓፈሻ ንቻይና ድማ ብፍላይ ናብ ኣሜሪካ ንጸንሐን ንግዳዊ ጽግዕተኛነት ዘፋኽስ ምዃኑ ኪላታት ተዓውዲ ይጠቕሱ ህንዲ ንግብረ ሽበራውያን ትምውል ከም ዘላ መንግስቲ ፓኪስታን ትማል 15 ሕዳር ኣብ ዘውፅኦ መግለጺ ከሲሱ እቲ ስጉምቲ ሽበራውያን ብመንገዲ ዞባ ካሽሚር ናብ ፓኪስታን ብምእታው መጥቃዕቲ ከካይዱ ዝሕግዝ ምዃኑ መንግስቲ ፓኪስታን ዝኸስስ ዘሎ ይኹን እምበር ነቲ ክሲ ዝነጸገት ህንዲ ንፓኪስታን ብተመሳሳሊ ጉዳይ ከም ዝኸሰሰታ ማዕከናት ዜና ቃሊሐን ህንድን ፓኪስታንን ብጉዳይ ምወላ ሽበራውያን ክካሰሳ እዚ ናይ መጀመርታ ከም ዘይኮነ ዝገልጹ ተዓዘብቲ ክልቲአን ኣብ ዝከራኸረሉ ዞባ ካሽሚር ኣብ ዝሳልስቲ እዚ ብዝተወልዐ ግጭት ብውሕዱ 15 ሰባት ከም ዝተቐትሉ ሓቢሮም እቲ ሕድሕዳዊ ምውቕቓስ ወተሃደራዊ ምትፍናን ዞባ ካሽሚር ክኸርር ከም ዝኽእል ዘእንፍት ምዃኑን ነቲ ኩነታት ብቐረባ ዝከታተሉ ወገናት ይእምቱ ወነንቲ ኒክሌሳዊ ኣጽዋር ዝኾና ህንድን ፓኪስታንን ብጉዳይ ዞባ ካሽሚር ንዓመታት ከም እተተፋናና ጸብጻባት ይሕብሩ ተኸተልቲ ሃይማኖት ሂንዱ ሃይማኖታዊ በዓል ዲዋሊ ንምጽምባል ብዝተኮሰዎ ብዝሒ ዘለዎ ርችታት ሰፊሕ ክፋል ሰሜናዊ ህንዲ ብከቢድ ዔግታት ተዓብሊኹ ብከልእ ኣየር ከተማ ኒውዴልሂ ድማ ብ9 ሚእታዊት ከም ዝዛየደ ተሓቢሩ ምምሕዳር ከተማ ኒውዴልሂ ንመሸጣን ተጠቃምነትን ርችታት ኣወጊዶ እኳ እንተነበረ ነበርቲ ከተማ ኒውዴልሂን ከባቢኣን ግን ነቲ ብ14 ሕዳር ዝወዓለ ሃይማኖታዊ በዓል ንምጽምባል ብብዝሒ ርችታት ከም ዝተኮሱ ዝጠቐሱ ጸብጻባት ብሰንኩ ብኣማይት ሚልዮናት ዝቁጸሩ ህንዳውያን ኣደዳ ከቢድ ብከላ ኣየርን ሳዕቤናቱን ኮይኖም ከም ዘለዉ ይግለጽ ሓያሎ ነበርቲ ከተማ ኒውዴልሂን ተጣበቕቲ ኣከባብን ብሰንክቲ ጽምብል ንሰዓበ ጥዕናዊ ጸገማት ብምጥቃስ ብመንገዲ ማሕበራዊ መራኸቢያታት ተቃውሞኦም ከም ዘስምዑ ድማ ተሓቢሩ ብከላ ኣየር ናይታ ልዕሊ 20 ሚልዮን ህዝቢ ዝቕመጣ ከተማ ኒውዴልሂ ሕርሻታት ንምስፋሕ ተባሂሉ ብዝካየድ ምቅጻል ቆጥቋጥን ሳዕርን ኣብ ወርሒ ጥቅምትን ሕዳርን ከም ዝዛይድ ጸብጻባት ይሕብሩ መንግስቲ ህንዲ ንምቁጽጻሩ ዝወስዶ ዘሎ ዝተፈላለየ ስጉምትታት ድማ ዛጊት ዝጥቀስ ውፅኢት ከም ዘይተረኽቦ እዩ ዝግለጽ ኣብ ግብፂ ልዕሊ 2500 ዓመታት ዝገበረን ብግቡእ ዝተዓቀበን ጥንታዊ ሬሳታት ተረኺቡ እቲ ልዕሊ 100 ሬሳታት ኣብዚ ዓመት እዚ ኣብታ ሃገር ካብ ዝተረኽበ ተመሳሳሊ ጥንታዊ ረኽበታት ዝበዝሐ ምዃኑ ጸብጻባት ኣመልኪቶም
ኣብ ግብፂ ኣብ ዝሓለፈ ወርሒ ነሓሰ እውን ልዕሊ 50 ጥንታዊ ሬሳታት ከም ተረኽበ ይዝከር እቲ ጥንታዊ ርኽበታት ብኣሉታ ተጸሊኑ ዘሎ ጽላት ቱሪዝም ግብፂ ኣብ ምብርባር ወታዊ ተራ ከም ዝህልዎ ሰመዝታ ሰሜን ኣፍሪካዊት ሃገር ሓቢሮም ዝኸበርኩም ተኸታተልቲ ንሎሚ ሶኒ 16 ሕዳር ፍርቂ መዓልትን ፈርቓን ዝተዳለወ ዜናታት ውሽጥን ወፃን ኣብዚ ተዛዚሙሎ ሰላም